ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሃገረ ቤልጁም ዝካየድ ናይ ሓሙሽተ መድረኻት ዕምሪ ዘለዎ ዙር ሮነዊ ረቡዕ 20 ነሓሰ ንመበል 20 ግዜኡ ንምክያድ ብቐዳማይ መድረኹ ፈሊሙ። ኣብዚ ሎም ዓመት ውድድር ዙር ሮነዊ ከም ቢንያም ግርማይ ሆላንዳዊ ኣባል ኣልፔሲን፣ ማቲው ቫንደርፖል ፈረንሳዊ፣ ፖል ማግኔር ቤልጁማውያን፣ ቲም ዌለንስ፣ ቲም ሜርለር፣ ኣርናው ዲላይ ሆላንዳዊ፣ ኦላፍ ኮይጅ ቤልጁማዊ፣ ሚላን ፍረንቲን ቸክ ሪፓብሊካዊ፣ ማቲያስ ቫቼክ ፈረንሳዊ፣ ቫለንቲን ማድዋ ስጳኛዊ፣ ሮጀር ኣድሪያ ፈረንሳዊ፣ ክሪስቶፈር ላፖርተ ሆላንዳዊ፣ ማይክ ቲዩንሰን ኤርትራዊ፣ ናትናኤል ተስፋጽዮን ፖርቱጋላዊ፣ ኣንቶኒዮ ሙርጋውዶ ኒውዚላንዳዊ፣ ኣሮን ጌትን ዝኣመሰሉ ስሙያት ተቐዳደምቲ ዓለምና ዝሳተፍዎ ውድድር እዩ። ኣብዛ ቀዳመይቲ መድረኽ ድማ ተቐዳደምቲ 182.6 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ቤልጁማዊ ኣባል ሎቶ ቲም ሜርለር ክዕወተላ እዩ ዝለዓለ ግምት ረኺቡ። ንሜርለር ተኸቲሎም ድማ ኦላፍ ኮይጅ፣ ኣርናው ዲላይ፣ ፖል ማግኔር፣ ቢንያም ግርማይን ድማ ኣሰር ቲም ሜርለር ተኸቲሎም ነዛ መድረኽ ክዕወቱላ ብሕጹይነት ዝቐረቡ ተቐዳደምቲ ነይሮም። ጸወታ ንኽዛዘም ትሕቲ 5 ኪሎ ሜተር ምስ ተረፈ ኣብ ቅድሚት ዝወዓለት ጉጅለ ብዓባይ ጉጅለ ተዋሒጣ። ኣብ መወዳእታ ኣብ ዓባይ ጉጅለ ስሙያት ናሽኳ ተቐዳደምቲ ኣብ ዘካየድዎ ሓያል ቅጽበታዊ ውድድር ነዛ መድረኽ ክዕወተላ ቅድመ ግምት ዝረኸበ ቤልጁማዊ ኣባል ሶዳል ኩክስቴፕ ቲም ሜርለር ንውድድሩ ብ3 ሰዓትን 40 ደቂቕን 5 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ሎቶ ኣርናው ዲላይን ኣባል UAE ኮሎምቢያዊ ሳባስቲያን ሞላኖን ድማ ካልኣይን ሳልሳይን ተርታ ክሕዙ እንከለዉ፣ ኣባል ኢንተርማርሸ ቢንያም ግርማይ ድማ ሓሙሻይ ተርታ ሒዙ። ዕዉት መድረኽ ቲም ሜርለር በዚ ዓወት ተሓጊዙ መበል 63 ናይ ፕሮፌሽናል ዓወቱ ጸንቢሉ። ቲም ሜርለር ድሕሪ 12 ውድድራት እዩ ዳግማይ ናብ ጎደና ዓወት ተመሊሱ። ወዲ 32 ዓመትን 294 መዓልታትን ቲም ሜርለር መበል 11 ብዕድመ ዝዓበየ ዕዉት መድረኽ ኣብዚ ውድድር እዩ። ብዘይካዚ ሜርለር ኣብዚ ውድድር ንሳልሳይ ግዜኡ ናይ መድረኽ ዓወት ከመዝግብ ብምኽኣል ድማ ሃትሪክ ሰሪሑ። ክለቡ ሶዳል ኩክስቴፕ ብዓወት ሜርለር ተሓጊዛ ድማ መበል 1015 ናይ ፕሮፌሽናል ዓወታ ሰኒዳ። በዚ መሰረት ዕዉት መድረኽ ቲም ሜርለር ነዚ ውድድር ብግዜ ቀዳማይ ኮይኑ ክቕልሶ ጀሚሩ። ኣርናው ዲላይን ሰባስቲያን ሞላኖን ብተመሳሳሊ ግዜ ክኽተልዎ። ቢንያም ግርማይ ምስ መራሒ ብተመሳሳሊ ሰዓት ሓሙሻይ ተርታ ሒዙ ኣሎ። ብነጥቢ ዕዉት መድረኽ ቲም ሜርለር ብ30 ነጥቢ ቀዳማይ፣ ኣርናው ዲላይ ብ25 ነጥቢ ካልኣይ፣ ሰባስቲያን ሞላኖ ብ22 ነጥቢ ሳልሳይ፣ ቢንያም ግርማይ ድማ ብ17 ነጥቢ ሓሙሻይ ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ኣሜሪካዊ ኣባል ክለብ EF ኤዲኬሽን ኮልቢ ሲሞንስ ቀዳማይ ኮይኑ ይመርሕ ኣሎ። ዙር ሮነዊ ሓሙስ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 172.7 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ሃገረ ጀርመን ንመበል 40 ግዜኡ ኣብ ምክያድ ዝርከብ ዙር ዴችላንድ ረቡዕ 20 ነሓሰ 3.1 ኪሎ ሜተር ብዝርሕቐቱ ናይ ፕሮሎግ ውድድር መጋረጁ ከፊቱ። ነዛ ናይ ቅድመ ምጅማር መድረኽ ውድድር ድማ ኣባል ኡኖ ኤክስ ፕሮ ኖርዌጃዊ ሶረን ዋለንት ጆልድ ንውድድሩ ብ3 ደቂቕን 31 ካልኢትን ብምዝዛም መሪሕነት ናይዚ ውድድር ተረኪቡ ናብ ቀዳማይ መድረኽ ኣቕኒዑ። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ኣባላት ባይክ ኤድ ሚልክያስ ማእከለ ብ18 ካልኢት ድሒሩ መበል 97፣ ዮኤል ሃብተኣብ ድማ መበል 106 ተርታ ሒዙ ሕንጻጽ ረጊጹ። ዙር ዴችላንድ እውን ሓሙስ ብቐዳማይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 202.6 ኪሎ ሜተር ዝርሕቐታ ውድድር ከካይዱ እዮም። እንግሊዛዊ ተኸላኸላይ ማንቸስተር ሲቲ ሪኮ ሊዊስ ክሳብ 2030 ምስ ማንቸስተር ሲቲ ዘቐጽሎ ሓድሽ ውዕል ከቲሙ። ሪኮ ሊዊስ ውዕል ምሕዳሱ ስዒቡ ድማ ሕልምታት ኖቲንግሃም ፎረስት በኒኑ ተሪፉ ኣሎ። ኖቲንግሃም ፎረስት ዝሓለፈ ሰሙን ሪኮ ሊዊስ ንምዕዳግ ዘቕረበቶ 25 ሚልዮን ፓውንድ ብማንቸስተር ሲቲ ምንጻጋ ኣይርሳዕን። ብፔፕ ጓርዲዮላ ሓደ ካብ ተመረጽቲ ተጻወትቲ ክኸውን ዝበቕዐ ሪኮ ሊዊስ ዝሓለፈ ናይ ውድድር ዓመት ኣብ 28 ግጥማት ክለቡ ብብቕዓት ክጻወት ዝበቕዐ ትስፉው ትስፉው ተኸላኻላይ እዩ። እዚ ከምዚ ኢሉ እንከሎ፣ ኖቲንግሃም ፎረስት ንኣከፋፋሊ ጁቬንቱስ ብራዚላዊ ዶግላስ ሉዊዝ 30 ሚልዮን ዩሮ ወጻኢታት ብዝሓተተ መስርሕ ናብ እንግሊዝ ክትመልሶ ኣብ ስምምዕ ምብጽሓ ፋብሪዚዮ ሮማኖ ሓቢሩ። ፎረስትን ጁቬንቱስን ናይ ምስግጋር ወረቓቕቲ ዶግላስ ሉዊዝ ኣብ ሰዓቱ ምስ ዘረኻኸባ ድማ፣ ኖቲንግሃም ፎረስት ሉዊዝ ረቡዕ ምሸት ናብ ዓባይ ብሪጣንያ ዝበረሉ መንገዲ ከተዳልወሉ እያ። እቲ መደብ መሰረት ውጥን ምስ ዝኸይድ ድማ፣ ዶግላስ ሉዊዝ ሓሙስ ሕክምናዊ መርመርኡ ከካይድ እዩ። ዝሓለፈ ዓመት ካብ ኣስቶን ቪላ ናብ ጁቬንቱስ ዝተጸንበረ ዶግላስ ሉዊዝ፣ ብማልያ ኣረጊት ጎርዞ ጁቬንቱስ 17 ግጥማት ከም ቀዳማይ ተሰላፊ ድሕሪ ምጽዋት እዩ ዳግማይ ናብ መድረኽ ፕሪምየር ሊግ እንግሊዝ ዝምለስ ዘሎ። ጀርመናዊ ኣጥቃዓይ ኣርሰናል ከይ ሃቨርትዝ ካብ ጸወታ ክኣልዮ ዝኽእል ናይ ብርኪ ማህረምቲ ኣጋጢምዎ ምህላው ጋዜጠኛ ዘ ኣትለቲክ ዴቪድ ኦርኒስተን ሓቢሩ። ሓካይም ኣርሰናል ንሃቨርትዝ ኣጋጢምዎ ዘሎ ማህረምቲ ንኽንደይ ዝኣክል ግዜ ካብ ጸወታ ዘርሕቖ ምዃኑ ንምፍታሽ ድማ መባእታዊ መርመራ ጀሚሮምሉ ምህላዎም ኦርኒስተን ወሲኹ ገሊጹ። ኣርሰናል ዳግማይ ናብ ዕዳጋ ተመሊሳ ኣብ መስመር መጥቃዕቲ ዘሎ ኣማራጺታት ንምስፋሕ ድማ ገደብ ግዜ ከይ ሃቨርትዝ ካብ ጸወታ ዝርሕቀሉ ክትፈልጥ ንሪፖርት ሓካይም ጋንታ ትጽበ ምህላዋ ተገሊጹ። ሃቨርትዝ ኣጋጢምዎ ብዘሎ ማህረምቲ ንውሕ ዝበለ ግዜ ካብ ሜዳ ዘርሕቆ ምስ ዝኸውን ድማ፣ እታ ድሕሪ ምፍራም ቪክቶር ዮክረሽ ስማ ካብ ዕድጊ ተጻወቲ ሃሲሱ ዝርከብ ኣርሰናል ዳግማይ ናብ ዕዳጋ ተመሊሳ ኣጥቃዓይ ንምፍራም ክትሰርሕ ምዃና ፋብሪዚዮ ሮማኖ ሓቢሩ። ሞርጋን ሮጀርስ፣ ራፋኤል ሊያኦ፣ ኣንቶኒዮ ሰሜንዮ፣ ሮድሪጎ ኣዴሞላ ሉክማንን ድማ እቶም ኣብ ራዳር ኣርሰናል ኣትዮም ዝርከቡ ተጻወቲ እዮም። ግብጻዊ ኣጥቃዓይ ሊቨርፑል ሞሓመድ ሳላሕ ሰሉስ ምሸት ሽልማት PFA ድሕሪ ምዕታሩ፣ ኣርሰናል ናይዚ ዓመት ጽዋዕ ፕሪምየር ሊግ እታ ፋቮራይት ጋንታ ከም ዝኾነት ምስ ሓደ ደጋፊ ኣርሰናል ኣብ ዝገበሮ ቃለ መሕትት ገሊጹ። ሳላሕ ኣብ መግለጺኡ፣ ሎሚ ዓመትን ዝሓለፈ ዓመትን ጽቡቕ ግዜ ኢኹም የሕሊፍኩም፣ ስለዚ ጽቡቕ ዕድል ኣለኩም። ከም ናተይ ግምት ድማ እቶም ሕጹያት ዕዉታት ናይዚ ዓመት ንስኻትኩም ኢኹም፣ ምኽንያቱ ንሓሙሽተ ዓመታት ብሓደ ዝጸንሑ ተጻወትቲ ኣለውኹም ክብል ሳላሕ ንኣርሰናል ልዕሊ ካልኦት ክለባት ልዑል ግምት ከም ዝህባ ገሊጹ። ኢጣልያዊት ክለብ ሮማ ንጀማይካዊ ናይ ክንፊ ኣጥቃዓይ ኣስቶን ቪላ ሊዮን ቤይሊ ናይ ምዕዳግ ኣማራጺ ብዘለዎ ብልቓሕ ከም ዘፈረመቶ ብወግዒ ኣፍሊጣ። ሮማ ንመለቅሒ ቤይሊ 2 ሚልዮን ኤሮ ክትከፍል እንከላ፣ ኣብ ሮማ ኣብ ዝጸንሓሉ ሓደ ዓመት ድማ ንመላእ ደሞዙ ባዕላ ክትዓጽዎ እያ። ኣብ ናይ ልቓሕ ግዜ ብብቕዓት ናይ ዝውድእ 28 ዓመት ምስ እትምሰጥ ድማ ዝቕጽል ዓመት 22 ሚልዮን ኤሮ ከፊላ ቀዋሚ ንብረታ ናይ ምግባር ኣማራጺታት ተቐሚጥላ ኣሎ። ኣብ ታሪኽ ክለብ ሮማ ናይ ፈለማ ጀማይካዊ ክኸውን ዝኸኣለ ቤይሊ፣ ኣብ ኪንግስተን ጀማይካ ተወሊዱ ገና ኣብ 13 ዓመቱ እዩ ናብ ኤሮጳ ግዒዙ። ኣብ ናይ ኤሮጳ ግዜኡ ድማ ማልያታት ጌንክ፣ ባየር ለቨርኩሰንን ኣስቶን ቪላን ለቢሱ ተጻዊቱ። ኣብ መላእ ናይ ፕሮፌሽናል ግዜኡ 377 ግጥማት ከካይድ እንከሎ፣ 76 ሸቶ ድማ ኣመዝጊቡ። ጣልያዊ ሓላው ልዳት ጂያንሉጂ ዶናሩማ ንምዕዳግ ምስ PSG ኣብ ጽዑቕ ዘተ ተጸሚዳ ዘላ ማንቸስተር ሲቲ፣ ነቲ ደርማስ ሓላው ልዳት ንምዕዳግ ኣብ ውልቃዊ ጉዳያት ብዝምልከት ብቓል ደረጃ ከም ዝወደአትሉ ተገሊጹ። ከም መግለጺ ዝተፈላለዩ ምንጭታት፣ ማንቸስተር ሲቲ ምስ ዶናሩማ ኣካይዳቶ ዝተባህለ ኣፈናዊ ስምምዕ ነቲ ሓላው ልዳት ናይ 5 ዓመታት ውዕል ሂባቶ ዝብል እዩ። PSGን ማንቸስተር ሲቲን ኣብ ታሪኸን ንፈለማ ግዜ ተጻዋታይ ክሸያየጣ ኣብ ዝሰርሓሉ ዘለዋሉ እዋን፣ PSG ካብቲ ኣቐዲማ ሰሊዓትሉ ዝነበረት ካብ 45 ክሳብ 50 ሚልዮን ፓውንድ ዝግመት መጠን ዋጋ ብፍርቁ ነክያ ምስ ሲቲ ክትቀጣቐጥ ተቐሪባ ኣላ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ኣብ ልዕሊ ዶናሩማ ብዘለዎ ክቱር ፍቕሪ ድማ ነቲ ሓላው ልዳት ኣብዚ ክራማት ብገንዘብ ወይ ድማ ዝቕጽል ዓመት ብነጻ ንምስግጋሩ ኣንቂዱ ምህላው እዩ ካብ ከተማ ማንቸስተር ዝወጸ ዜና ዘረድእ። ናይ ኬልያን ምባፐ ታሪኽ ከይድገማ ስግኣት ዘለዋ PSG ግን ነቲ ደሞዙ ነክዩ ምሳ ክጸንሕ እምቢታ ዘስምዐ ዶናሩማ ኣብዚ ንክዕጾ ሳምንታት ተሪፍዎ ዘሎ ዕዳጋ ተጻወቲ ከተፋንዎ መደባ። ማንቸስተር ሲቲ ንመስርሕ ዕድጊ ዶናሩማ ልባ ኣውዲቓ ክትኣትዎ ትኽእል ንመስርሕ መሸጣ ብራዚላዊ ሓላው ልዳታ ኤደርሰን ናብ ጋላታሰራይ ተፈጻሚ ምስ እትገብሮ እዩ። ጋላታሰራይ ንኤደርሰን ንምዕዳግ ዘቕረበቶ 10 ሚልዮን ኤሮ ብማንቸስተር ሲቲ ውሒዱ ተባሂላ ከም ዝተነጽገት ዝፍለጥ እዩ። እዚ ከምዚ ኢሉ እንከሎ፣ ጋላታሳራይ ንስዊዘርላንዳዊ ናይ ማእከል ተኸላኸላይ ማንቸስተር ሲቲ ማኑዌል ኣካንጂ ንምዕዳግ ምስ ሲቲ ኣብ ስምምዕ ከም ዝበጽሐት ፋብሪዚዮ ሮማኖ ሓቢሩ። ሲቲን ጋላን ኣብ ስምምዕ ክበጽሓ ዝኸኣላ፣ ጋላታሳራይ 15 ሚልዮን ፓውንድ ክትከፍል ቅርብቲ ምህላዋ ድሕሪ ምግላጻ እዩ። ጋላታሳራይ ዋላ እኳ ብክለብ ደረጃ ኣብ ስምምዕ በጺሓ ትሃሉ፣ ምስ ኣካንጂ ግን ኣብ ስምምዕ ኣይበጽሐትን። ዝተረፈ መደባት ድማ ንኣካንጂ ንዓኣ ክመርጸሉ ዝኽእል ክፍሊት ምቕራብ እዩ። ይኹን ግን ሚኬል ኣካንጂ ነቲ ብፋብሪዚዮ ሮማኖ ዝወጸ ዜና ብዛዕባ እዚ ትብሎ ዘለኻ ዝፈልጦ የብለይን ክብል ንተኣማንነት ፋብሪዚዮ ሮማኖ ኣብ ሓደጋ ዘእተዎ ኣብ ናይ ኢንስታግራም ሕሳቡ ምላሽ ሂብሉ። እስጳኛዊት ክለብ ቪያሪያል ንፖርቹጋላዊ ኣከፋፋሊ ሬናቶ ቬጋ ካብ ቸልሲ ክትዕድጎ ኣብ ስምምዕ ከም ዝበጽሐት ፋብሪዚዮ ሮማኖ ሓቢሩ። ቪያሪያል ንኣገልግሎት ሬናቶ ቬጋ ንምርካብ ድማ 29.5 ሚልዮን ኤሮ ክትከፍል ከም ዝወደአት እዩ ሮማኖ ሓቢሩ። ምስ ጁቬንቱስ ዝጸንሖ ናይ ልቓሕ ግዜኡ ኣብቂዑ ናብ ቸልሲ ተመሊሱ ዝጸንሐ ቬጋ ሓደ ካብቶም ካብ ቸልሲ ክወጹ ዝሓተቱ ተጻወትቲ እዩ። ቬጋ ምስቶም ኣብ ትሕቲ ኢንዞ ማሬስካ መጻኢ ከም ዘይብሎም ዝተሓበሩ በይኖም ልምምዳቶም ከካይዱ ዝጸንሑ ተጻወትቲ ቸልሲ እውን እዩ። ኒውካስል ንኣጥቃዓይ ብረንትፎርድ ዮኣኒ ዊሳ ንምዕዳግ ጠለበይ ኣማሒሸ ቀሪበ ዝበለቶ 35 ሚልዮን ፓውንድ ምስ ተወሳኺ 5 ሚልዮን ፓውንድ ዳግማይ ብብረንትፎርድ ተነጺግዋ። ዝሓለፈ ዓመት 19 ሸቶ ፕሪምየር ሊግ ዘመዝገበ ዊሳ ናብ ኒውካስል ንምጽንባር ብውልቁ ኣድላይ ዝበሃል እምቢታ ዘካይድ ዘሎ ተጻዋታይ እዩ። ኣብ መትከላ ጸኒዓ ዘላ ብረንትፎርድ ግን ኣብዚ ዓመት ጥራይ ንዊሳ ንምዕዳግ ብኖቲንግሃምን ኒውካስልን ክቕርበላ ዝጸንሐ ጠለባት ብተደጋጋሚ ክትነጽጎ ተራእያ። ዊሳ ኣብ መጻኢኡ ኣመልኪቱ ምስ ክለቡ ድሕሪ ዘካየዶ ርክብ ካብ ናይ ቅድመ ምድላዋትን ኮነ መኽፈቲ ጸወታ ክለቡ ብረንትፎርድ ኣይተሳተፈን። ሓደ ኒውካስል ኣብ ልዕሊ ዊሳ ክብርኽ ዝኸኣለ ኣብዚ ክራማት ንወሰንቲ ዕላማ ዝነበሩ ኣጥቃዕቲ ብምኽሳራን ጉዳይ ኣሌክሳንደር ኢሳቕ ድማ ጌና ኣብ ምዕራፉ ብዘይምብጽሑን እያ። ክሳብ ዝመጽእ ዓመት ምስ ተወሳኺ ሓደ ዓመት ኣማራጺ ኣብ ብረንትፎርድ ውዕል ዘለዎ ዊሳ ኣብ 2021 ናብታ ጋንታ ካብ ዝጽንበር ኣብ ዘካየዶ 149 ግጥማት 49 ሸቶ ኣመዝጊቡ። ብረንትፎርድ ኣብዚ ክራማት ንኣሰልጣንያ ቶማስ ፍራንክ፣ ንሓለቓ ጋንታ ክርስቲያን ኖርጋርድ፣ ንብሉጽ ኣመዝጋቢ ሸቶ ብሪያን ምቡሞ ዘፋነወት ጋንታ እያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።